ዋ ዋ፣ ንዒ እስኪ ንዒ ንዒ ግዜና ሓፍተይ፣ ንዕማ ሓንሳብ። ዋ፣ እንታይ እዩ እዚ? እንታይ እዩ እዚ? እዚ ደኣ ታይም ቴብል። እንታይ እዩ ዜኬዎስ ሽቓቕ ሳሎን ገለ መለ? እንታይ ኣነስ ሽቓቕ ከይደ ከፅሪ ገለ? ምን ደኣ ክብለልካ ደሊኻ? ብኣንቲ እንታይ ገይረካ ኣነ? እንታይ ኢልካ ከፀልእ? ነዛ ትመፅእ ዘላ ፈተና እንታይ ደኣ እሞ ከሕልፈኒ ክልምኖ ፀኒሐ። እሞ ኣሜ እሞ ፈጣሪ ደኣ እሞ ክላስ ቸር ይንበር በሎ። ስምዕኒ እንዶ ክነግረኪ፣ ንስኺ እንታይ ኢልኪ ዲኺ ጸሊኺ? ኣንዳ ገንዘብ ኣትየና፣ ጽቡቕ ጽቡቕ ፋሽን ክዳውንቲ ክደነኒ፣ ልዕሊ ሰበይ ጽብቕቲ ግበረኒ ኢለዮ። ኣነ ከዛከ እየ። እቲ ንፍቕሪ ክትሓተኒ ኢልካ ትመላለሰኒ ከለኻ፣ 10 ግዜ ከመላለሰካ ከለኹስ ብኡ ጌርካ ከይጠፍእ ብጣዕሚ እየ ዝፈርሕ ነይረ በቃ። ስምዕኒ እንዶ ክነግረኪ፣ እቲ ኩሉ ግዜ ኣነ ገዛኹም ከም ቤተክርስትያን ሓሲበ ክመላለስ ንስኺ ክትፈትውኒ ነይርኪ። እንታይ ደኣ ኮንኩ ከምኡ ትገብሪ? ዋ፣ በቃ ኣብቲ ሽዑ እዋን ንፍቕሪ ኢለ ኮለል ክብል ስለ ዘይደሊ ዝነበርኩ፣ ንመጻኢ ዝኾነኒ ሰብ ክረክብ እየ ዝደሊ ነይረ። ጽቡቕ ገይረ ክፈልጠካ ስለ ዝደለኹ እየ።